ዕዙዝ ሰላምታና ኣብጻሕኩም ክቡራትን ክቡራንን ተኸታተልቲ ኤርትርያን ሚድያ ኔትወርክ። ነዚ ሰዓት እዚ ዘዳለናዮ ዜና እንሆ። ዜና እነቕርበልኩም ጴጥሮስ መንግስን ሱሌማን ዑስማን ዓበን ኢና። ብቀዳምነት ኣርእስተ ዜና። ትማሊ ኣብ መወሸቢ ማእከላት ብዝተገብረ መርመራታት 38 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዓዲ ተከሌዛን ዝተሰርሐ መጸበዪ ነፍሰ ጾራት ዝምስገን ኣበርክቶ ይገብር ኣሎ። ኣብ ንኡስ ዞባ ናቕፋ ዝተጀመረ ሕክምና ስኒ ዝምስገን ኣገልግሎት ይህብ ኣሎ። ኣሜሪካ ንገለ ካብቲ ምስ ቻይና ዘሎ ባህላውን ትምህርታውን ተመክሮ ናይ ምልውዋጥ መደባት ሰሪዛቶ። ሓደ ሲሶ ካብ ዓለማዊ ውርሻ ተፈጥሮኣዊ ጸጋታት ከቢድ ዕንወት ከም ዝወረዶም ተገሊጹ። መንግስቲ ኢጣልያ ለብዒ ኮሮና ቫይረስ ንምቁጽጻር ሓድሽ እገዳታት ወሲኑ። ሓበሬታ ካብ ሚኒስትሪ ጥዕና። ኣብ ዞባታት ጋሽ ባርካ፣ ማእከልን ደቡባዊ ቀይሕ ባሕርን ኣብ ዝርከብ መወሸቢ ማእከላት ትማሊ 4 ታሕሳስ ብዝተገብረ ናይ ላቦራቶሪ መርመራታት 38 ዜጋታት ብኮሮና ቫይረስ ምልካፎም ተረጋጊጹ። ንሳቶም ድማ ኣብ ዝሓለፈ ቀረባ ሳምንታት ብፍኑው ካብ ሱዳን ዝተመልሱን ኣብ መወሸቢ ማእከል ኣዲባራ ተዓቒቦም ዝጸንሑን 35 ዜጋታት፣ ካብ ኢትዮጵያ ብፍኑው ዝተመልሰን ኣብ መወሸቢ ማእከል ጊብዶ ደቡባዊ ቀይሕ ባሕሪ ተዓቒቡ ዝጸንሐን ሓደ፣ ከምኡውን ክልተ ካብ ኣስመራ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺቦም ኣብ ሆስፒታላት ዞባታት ጋሽ ባርካን ደቡባዊ ቀይሕ ባሕርን ተዓቒቦም ሕክምናዊ ክንክን ክግበረሎም ዝጸንሑ 10 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 632 በጺሑ ኣሎ። 508 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ዝተፋንዉ ክኾኑ እንከለዉ፣ 124 ድማ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 4 ታሕሳስ 2020። ኣብ ንኡስ ዞባ ዓዲ ተከሌዛን ብሰንኪ ራሕቂ ቦታ ዘጋጥም ጸገማት ንምቅላል ብኮም ዝተሰርሐ መጸበዪ ነፍሰ ጾራት ኣዴታት ብቐረባ ጥዕንአን እናተኸታተላ ብሓገዝ ሰብ ሞያ ጥዕና ክሓርሳ ዝምስገን ኣበርክቶ ይገብር ኣሎ። ሓላፊ ኮማዊ ሆስፒታል ዓዲ ተከሌዛን ነርስ ሳሙኤል ኣስመላሽ ንኤሪና ኣብ ዝሃቦ ሓበሬታ፣ ኣብ ምብራቓውን ምዕራባውን ሸነኽ ናይቲ ንኡስ ዞባ ዝርከባ ዓድታት ኣብ ኣገልግሎት ምክትታል ቅድምን ድሕርን ሕርሲ ክሽገራ ምጽንሐን ጠቒሱ፣ ብዝተኻየደ ጎስጓስን ጻዕርን ግና እቲ መጸበዪ ነፍሰ ጾራት ከም እተሰርሐ ገሊጹ። ምስ ናይ ዝሓለፈ ዓመት ብምንጽጻር፣ ሎሚ ዓመት ክትትል ቅድሚ ሕርሲ ናይ ዝገብራ ነፍሰ ጾራት መጠን ብ11 ሚእታዊት፣ ኣብ ኮማዊ ሆስፒታል ዓዲ ተከሌዛን ናይ ዝተገላገላ ኸኣ ብ5 ሚእታዊት ዕቤት ከም ዘመዝገበ ዝጠቐሰ ነርስ ሳሙኤል፣ ነዚ ውጽኢት ናይቲ ዝተዋደደ መጸበዪ ነፍሰ ጾራት ምዃኑ ሓቢሩ። ሎሚ ዓመት ኣገልግሎት ሕክምና ስኒ ብምኽፋቱ፣ ነበርቲ ናብ ከረንን ኣስመራን ዝግበር ዝነበረ ጉዕዞን ሃልክን ከም ዝደሓኑ ጠቒሱ ድማ፣ ሕክምና ዓይኒ ንምጅማር መደብ ከም ዘሎ ኣብሪሁ። ነርስ ሳሙኤል ኣብ መወዳእታ፣ ነበርቲ ናይተን ካብ ትካላት ጥዕና ራሕቂ ዘለወን ዓድታት መዓልድን በገሳን ኣጋር ሓካይም ተመዲቦምለን ናይ ቀዳማይ ረድኤት ኣገልግሎት ይረኽባ እኳ እንተለዋ፣ ብቐረባ ዝተማልአ ኣገልግሎት ዝረኽባሉ ኩነታት ክፍጠር ኣዘኻኺሩ። ኣብ ንኡስ ዞባ ናቕፋ ዝተጀመረ ሕክምና ስኒ ንነበርቲ ናይቲ ንኡስ ዞባን ካብ ካልኦት ንኡስ ዞባታትን ንዝመጹ ዝምስገን ኣገልግሎት ይህቦም ከም ዘሎ ተገሊጹ። ኣብ ዝሓለፈ ዓመታት ኣገልግሎት ሕክምና ስኒ ንምርካብ ናብ ከተማ ከረን ክኸዱ ይግደዱ ምንባሮም ዝጠቐሱ ወሃብቲ ርእይቶ፣ ኣብዚ እዋን እዚ ግን ኣብ ከተማኦም ሳላ ዝተዋደደ ካብ ብዙሕ ሃልኪ ድሒኖም ብቐረባ ይግልገሉ ምህላዎም ሓቢሮም። ኣብ ሆስፒታል ናቕፋ ሓኪም ስኒ ኮኸብ ኣለለ ብወገኑ፣ ተጀሚሩ ዘሎ ኣገልግሎት ሕክምና ስኒ ውጽኢት ናይቲ ኣገልግሎት ጥዕና ንምስፋሕን ንምምዕባልን ኣብ ዓቕሚ ሰብን መሳርሒታትን ዝግበር ዘሎ ወፍሪ ምዃኑ ብምጥቃስ፣ ኣብቲ ከባቢ እፎይታ ፈጢሩ ከም ዘሎ ኣብሪሁ። ኣብ ንኡስ ዞባ ፎሮ ምምሕዳር ከባቢ ገደም ላሕዜን እትርከብ መደበር ጥዕና ስልከ፣ ንህጻናት ኣብ ዝወሃብ መደባት ክታበት ብሓፈሻ፣ ትሕቲ 1 ዓመት ንዝዕድሚኦም ዝወሃብ ክታበት ሕማም ዓባይ ሰዓል ድማ ብፍላይ፣ ከምኡ እውን ምብራኽ ኣፍልጦ ሕብረተሰብ ኣብ ጥንቃቄታትን ሳዕቤናትን ናይቲ ሕማም ውጽኢታዊ ስራሕ ትዓምም ኣላ። ተሓጋጋዚ ነርስ እብራሂም ኣሕመድ ንኤሪና ኣብ ዝሃቦ ሓበሬታ፣ ኣብታ ትካል ጥዕና ዝወሃብ ክታበት ጸረ ቲቢ ምስ ናይ 2019 ክነጻጸር እንከሎ ብ13 ሚእታዊት፣ ካብ 14 ዓመት ንላዕሊ ንዝዕድሚአን ደቂ ኣንስትዮ ዝወሃብ ክታበት ጸረ ረኽሲ ማለት ቴታኖስ ብ25 ሚእታዊት፣ ቁጽሪ ኣብታ ትካል ዝገላገላ ነፍሰ ጾራት ድማ ምስ ናይ 2018 ብምንጽጻር ብ77 ሚእታዊት ከም ዝዓበየ ገሊጹ። ኣብ 2019 ኣብ ዝተኻየደ ወፍሪ ካብ 1 ዓመት ክሳብ 30 ዓመት ንዝዕድሚኦም ክታበት ጸረ ሕማም ኣንቅጺ ከም እተዋህበ ጠቒሱ ድማ፣ ኣብቲ ግዜ እቲ ትሕቲ 1 ዓመት ዝነበሩ ህጻናት ኣብዚ ግዜ እዚ ይኽተቡ ከም ዘለዉ ሓቢሩ። ብጉድለት ጽሬት ዝመሓላለፉ ሕማማት ንምክልኻል ነበርቲ ኣብ ጽሬት ኣከባቢ ብንቕሓት ከም ዝሳተፉ፣ ከምኡ እውን መጸበዪ ነፍሰ ጾራት ከም ዝሰርሑ ዝጠቐሰ ነርስ እብራሂም፣ ኣብዚ እዋን እዚ ነታ መደበር ቀጽሪ ይሃንጹላ ከም ዘለዉ ብምግላጽ፣ ንዝገብርዎ ዘለዉ ኣበርክቶ ሞጊሱ። መደበር ጥዕና ስልከ ንነበርቲ ምምሕዳራት ከባቢ ገደም ለሓዜንን ኩምሁለን ተገልግል። ኣብ ንኡስ ዞባ ጾረና ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ን21 ጽጉማት ስድራ ቤታት ብጥሪት ኣጣይሱ። እተን ብምምሕዳር ዝተለለያ ስድራ ቤታት ነፍሲ ወከፈን ከም ምርጫአን ብዋጋ 10,000 ናቕፋ ጠለ በጊዕ ወይ ከብቲ ከም ተጣየሳ ወኪል ኤሪና ሓቢሩ። ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ምስግና ፍስሃ ንኤሪና ኣብ ዝሃቦ ሓበሬታ፣ እቲ ናይ ምጥያስ መደብ 10 ስንኩላንን ኣለይቲ ስንኩላንን፣ ሸሞንተ ጽጉማት ኣለይቲ ዘኽታማት ደቂ ኣንስትዮ፣ ሰለስተ ድማ ጠዋሪ ዘይብሎም ኣረጋውያን ከም ዘጠቓልል ገሊጹ። ብኻልእ ወገን፣ ብቅድን ስፌትን ኣልባሳት ከምኡውን ሪክያሞን ማእለማን ዝሰልጠና 44 መንእሰያት ተመሪቐን። ንዝረኸብኦ ናይ ስልጠና ዕድል ዘመስገና ተሳተፍቲ፣ ንዝቐሰምኦ ፍልጠት ከም መበገሲ ተጠቒመን መነባብረአን ንምምሕያሽ ከም ዝሰርሓ ኣረጋጊጸን። ኣብ ዝሓለፈ 5 ዓመታት ኣብ ጾረና ተመሳሳሊ ስልጠናታት ከም ተዋህበ እቲ ሓበሬታ ብተወሳኺ የነጽር። ኣብ ዜና ወጻኢ፣ መንግስቲ ኣሜሪካ ኣብ መንጎ ሃገሩን ቻይናን ዘሎ ባህላውን ትምህርታውን ተመክሮ ናይ ምልውዋጥ መደባት መሳርሒ ልምሉም ፕሮፓጋንዳ እዩ ብምባል፣ በቲ ስምምዕ መሰረት ክካየዱ ንዝጸንሑ ሓሙሽተ መደባት ከም ዝሰረዞም ብ4 ታሕሳስ ኣፍሊጡ። እቶም ካልኦት ናይ ምልውዋጥ ተመክሮ መደባት መስመሮም ሒዞም ይቕጽሉ እኳ እንተለዉ፣ እቶም ሓሙሽተ ግን ሙሉእ ብሙሉእ ብመንግስቲ ቻይና ዝምወሉን ቁሉዓት መሳርሒ ፕሮፓጋንዳ ምዃኖምን እዩ መንግስቲ ኣሜሪካ ገሊጹ። መንግስቲ ቻይና ነቲ ብኣሜሪካ ዝተወስደ ስጉምቲ ብዝምልከት ዛጊት ዝሃቦ መልሰ ግብሪ የለን። ኣቐዲሙ መንግስቲ ኣሜሪካ ልዕሊ 1,000 ናይ ላዕለዋይ ደረጃ ትምህርቲ ኣብ ኣሜሪካ ዝከታተሉን ኣብ ምርምራዊ ንጥፈታት ናይ ዝተዋፈሩን ቻይናውያን ቪዛ ንጸጥታ ሃገሩ ኣስጋእቲ ምዃኖም ብምግላጽ ከም ዝሰረዞ ይዝከር። እዚ ምዕባለታት እዚ ነቲ ኣብ መንጎ ክልቲአን ሃገራት እናሻሕከረ ዝመጸ ዝምድናታት ዘጋድድ ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ኣሜሪካን ቻይናን ዝርከበን ሓያሎ ሃገራት ጽልወን ንምዕባይን ረብሓታተን ከምኡውን ኣጀንዳታተን ንምስሳይ ኣብ ዝተፈላለየ ኩርናዓት ዓለም ትካላት ትምህርትን ባህላዊ ምልውዋጥን ከፊተን ብቕሉዕ ከም ዝሰርሓ ይፍለጥ። ሓደ ሲሶ ካብቶም ኣብ መዝገብ ዓለማዊ ውርሻን ተፈጥሮኣዊ ጸጋታትን ዝሰፈሩ ቦታታት ከቢድ ባህርያውን ሰብ ዝሰርሖ ዕንወትን ወሪድዎም ከም ዘሎ ሓድሽ ዝወጸ መጽናዕቲ ሓቢሩ። ኣብ ኣውስትራልያ ዝርከብ ብዕምባባታት ባሕርን ባህርያዊ ውቃበን ፍሉጥ ዝኾነ ግሪን ባሪየር ሪፍ ዝፍለጥ ሕዛእቲ፣ ብሰንኪ ምውሳኽ ዓለማዊ ሙቐት ዝጠንቁ ምቅይያር መጠን ዋዒ ውቅያኖሳት፣ ኣብ ዝሓለፈ 30 ዓመታት ኣስታት ፍርቂ ክፋሉ ከም ዝሓረረ ዘነጸረ እቲ መጽናዕታዊ ጸብጻብ፣ ኣብቲ ዕምባባታት ባሕሪ ዝዕቆቡ ዝነበሩ እንስሳታት እውን ቁጽሮም ብልዑል መጠን ከም ዝጎደለ ኣረዲኦም። ኣብ 2004 ኣብ መዝገብ ዓለማዊ ውርሻ ዝሰፈረ ኣብ ደቡባዊ ጫፋት ደቡብ ኣፍሪቃ ዝርከብ ሕዛእቲ ኣትክልቲ ዞባ ኬፕ፣ ክሊማዊ ለውጢ ብዝጠንቁ ጻህያይ እናተዓብለለ ይመጽእ ከም ዘሎ ይሕበር። ኣብ ብራዚል ዝርከብ ሕዛእቲ ፓንታናል ኣብ ዝሓለፈ ዓመት ብዝተኸስተ ሓደጋታት ባርዕ መሮር ሰፊሕ ክፋሉ ከም ዝዓነወ ነቲ መጽናዕቲ ዘካየዱ ክኢላታት ኣፍሊጦም። ብኣንጻር ናይዚ ኣብ ኣይቨሪኮስት ዝርከብ ሃገራዊ ሕዛእቲ ኮሞይ ብዝተገብረሉ ወፍርን ጻዕርን መበቆላውን ተፈጥሮኣውን ጸጋታቱ ናብ ንቡር ክምለስ ህይወታዊ ብዙሕነት ክስስን በቒዑ ከም ዘሎ ኣብቲ መጽናዕቲ ሰፊሩ ይርከብ። ነቲ መጽናዕቲ ዘካየዱ ክኢላታት ዕቃበ ኣከባቢ ኣብ መወዳእታ ብኻልእ ንምትካእ ንዘይከኣል ማእከል ህይወታዊ ብዙሕነትን ኣከባብያዊ ዕቃብን ዝኾኑ ቦታታት ውሕስነት ንምርግጋጽ ብዓለም ደረጃ ቅልጡፍ ዝኾነ ወፍርን ተበግሶን መንግስታት ከም ዝሓትት ገሊጾም። መንግስቲ ኢጣልያ ኣብ በዓላት ልደትን ሓድሽ ዓመትን ተወሳኺ ለብዒ ኮሮና ቫይረስ ንምቁጽጻር ሓድሽ ናይ ምንቅስቓስ እገዳታትን ቅጥዕታት ማሕበራዊ ምርሕሓቕን ወሲኑ። መንግስቲ ከም ኣካል ናይቲ ዝወጸ ሓድሽ እገዳታት ካብ ሓደ ከተማ ናብ ካልእ ከተማ ምጉዓዝ ይኹን ምእታው ሓድሽ ዓመት ንምጽምባል ኣብ ጎደናታት ዝካየድ ምትእኽኻብ ከም ተኣገደ ኣፍሊጡ ኣሎ። ቀዳማይ ሚኒስተር ጁዘፐ ኮንተ ብ3 ታሕሳስ ኣብ ዝሃቦ መግለጺ፣ ካብ 21 ታሕሳስ ክሳብ 6 ጥሪ 2021 ብዘይካ ንስራሕ፣ ኣገልግሎት ሕክምና ንምርካብ ወይ ካልእ ህጹጽ ጉዳያት ካብ ሓደ ዞባ ናብ ካልእ ዞባ ምንቅስቓስ ከም ተኣገደ፣ ከምኡውን ኣብ መዓልቲ ክሪስማስ፣ ድሮ ሓድሽ ዓመትን ሓድሽ ዓመትን ዜጋታት ካብ ሓደ ከተማ ናብ ካልእ ከተማ ክጓዓዙ ክልኩል ምዃኑ ኣነጺሩ። ተኣታትዩ ዘሎ እገዳታት ለብዒ ኮሮና ቫይረስ ኣብ ምቁጽጻር ኣተባባዒ ውጽኢት ከም ተመዝገበ ዝገለጸ ቀዳማይ ሚኒስተር ኮንተ፣ ተመዝጊቡ ዘሎ ዓወታት ንምዕቃብ እቲ ሓድሽ እገዳታት ወሳንን ግድነታውን ምዃኑ ኣፍሊጡ። ብኻልእ ወገን፣ መንግስቲ ሩስያ መጠነ ሰፊሕ ክብል ዝገለጾ ክታበት ኮቪድ-19 ብ3 ታሕሳስ ከም ዘበገሰ ኣፍሊጡ ኣሎ። ከም መጀመሪ ድማ ኣብ ጽላት ኣገልግሎት ትምህርቲ ዝተዋፈሩ ከም ተኸትቡ ሓቢሩ። ፕሬዚደንት ቭላድሚር ፑቲን ኣብ ዝሃቦ መግለጺ፣ ሃገሩ ኣብ ዝመጽእ ቀረባ መዓልታት ልዕሊ 2 ሚልዮን ብልቃጥ ክታበት ከም ተፍሪ ብምሕባር፣ እቲ ወለንታዊ ዝኾነ መስርሕ ብመምህራን፣ ሰራሕተኛታት ጥዕናን ትካላት ማሕበራዊ ኣገልግሎትን ክጅምር ትእዛዝ ኣመሓላሊፉ ኣሎ። ሩስያ እዚ ኣብ ኣገልግሎት ኣውዒላቶ ዘላ ስፑትኒክ 5 ዝጽዋዕ ክታበት ኮቪድ-19 ናይ 92 ሚእታዊት ብቕዓት ከም ዘለዋ እያ ኣፍሊጣ ዘላ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ሰባት ልዕሊ 66.2 ሚልዮን፣ ናይ ዝሞቱ ድማ ልዕሊ 1.5 ሚልዮን በጺሑ ኣሎ። ፕረዚዳንት ሪፓብሊክ ማእከላይ ኣፍሪቃ ነበር ፍራንስዋ ቦዚዛ ኣብዚ ዝመጽእ 27 ታሕሳስ ዝካየድ ፕረዚደንታዊ ምርጫ ከም ሕጹይ ተወዳዳሪ ክሳተፍ ንዘቕረቦ ሕቶ ላዕለዋይ ቤት ፍርዲ እታ ሃገር ነጺግዎ። እቲ ቤት ፍርዲ ኣብ ዝሃቦ ውሳነ፣ ወዲ 74 ዓመት ቦዚዘ ካብ ገበን ንጹህ ስለ ዘይኮነ፣ ብቅዋም እታ ሃገር ክሳተፍ ከም ዘይፍቀደሉ ብምጥቃስ እዩ ኣጊድዎ ዘሎ። ኣብ 2003 ብዕልዋ መንግስቲ ስልጣን ዝሓዘ ፍራንስዋ ቦዚዘ፣ ኣብ 2013 ሴሌካ ተባሂሉ ብዝጽዋዕ ዕጡቕ ጉጅለ ካብ ስልጣን ተዓልዩ ናብ ስደት ከም ዘምርሐ ይፍለጥ። ድሕሪ እቲ ዕልዋ፣ ሪፓብሊክ ማእከላይ ኣፍሪቃ ናብ ሃይማኖታዊ መልክዕ ዝሓዘ ግጭት ሓድሕድ ከም ዘምርሐት ዝጠቐሱ ጸብጻባት፣ ዜጋታት ብኸቢድ ጸጥታውን ማሕበረ ቁጠባውን ጸገማት ይሳቐዩ ከም ዘለዉ ይግለጽ። ኣብ 2019 ኣብ መንጎ መንግስቲ ሪፓብሊክ ማእከላይ ኣፍሪቃን ልዕሊ 14 ተቓወምቲ ሓይልታትን ስምምዕ ሰላም እኳ እንተተኸተመ፣ ዛጊት ሓያሎ ካብቶም ጉጅለታት ዕጥቆም ዘይምውራዶም፣ እቲ ስምምዕ ዘላቒ ጸጥታዊ ውሕስነት ከረጋግጽ ከም ዘይከኣለ ይሕበር። እዚ ክካየድ ተሓሲቡ ዘሎ ፕረዚደንታዊ ምርጫ፣ ነታ ሃገር ናብ ተወሳኺ ግጭት ከየምርሓ ዘስግእ ምዃኑ ተንተንቲ ስግኣቶም ይገልጹ።